ሃሎ፣ ሶሪ፣ ኣዜቤ፣ ተዓጽያትኒ። እንደገና ዳርጋ ወዲኤ እየ ነይረ። ድነውሐ ሰዓት ኮይኑ ግን ዓቢ ቁም ነገራት ትምህርትን ኣለዎ ኢለ ዝኣምን። ኣይ ሆፕ ክትጥቀምሉ። ግን እንደገና ክቅጽላ ስለ ዘለኒ እዚኣ ካልኣይቲ ክትከውን እያ ማለት እዩ። ካልኣይቲ ኢልና ክነውጻ ኢና። ተረፈ ፈትወኩም እየ ኢለኩም እየ፣ ፈትወኩም እየ ደቂ ነጋውስ። ደቂ ነጋውስ ዝብለኩም ከኣኒ ነጊረኩም እየ፣ ገሊጸልኩም እየ። ኩሉ ግዜ ከዓ ከዘኻኸረኩም እየ ደቂ ነጋውስ ምስኩም ምዃንኩም። ሕጂ ኣበይ በጺሕና ነርና? ኣብ መለነን ጋዝ ምዃኑ፣ ፈሳሲ ምዃኑ፣ ክርስትል ምዃኑ። እዚ ኣብ ውሽጥና ኣሎ። እዚ ከዓ ምስ ካልእ ሰብ ከረኻኽበናን ተዛሪብና ክንረዳዳእን፣ ክንረአአን ከማን ንኽእል። እዚ ከምዚ ወይቭ እዩ። ከምዚ በብዓይነቱ ወይቭ ኣሎ። ምሽ ነቶም ወይቭ እንታይ ምዃኑ ትፈልጡ ጽቡቅ ጌርኩም ትርድእዎ ኢኹም። እቲ ወይቭ ስለ ዘሎ ኢና ንሕና ኮሚኒኬት ክንዛረብ፣ ክንራኸብ፣ ክንረአአ ከማን ንኽእል። ምኽንያቱ ድሕን እቲ ብርሃን እንተዘይወቅዕ ነይሩ፣ ሕጂ ናብ ሰሌዳ ብርሃን እንተዘይወቅዕ ነይሩ፣ እዚ ጸልማት እንተትኸውን ክትርእይዎ ነዚ ጽሑፍ እዚ ኣይትኽእሉን ኢኹም። ኩሉ ግዜ ብርሃን ዝኸልከሎ ኢና ንርኢ። ብርሃን ዓቢ ነገር ኣለዎ። ብርሃን ካብ ጸሓይ እዩ ጻዕቂ ዝፍጠር። ኤኒወይ፣ እዚ ካልእ እንድዩ። ሕጂ ኣብዚ በጺሐ ነይረ። እዚኣ ከዓ ንመለነን፣ ኦኬ፣ ንነፍስናን ስርዓት ንከትሕዞ ብለይትን ብመዓልትን። ሕጂ ብለይቲ ስራሕ ኣለዎ መለነን። እንታይ ይገብር? ብቐትሩ ነፍስና ናይ ለይቲ ናይ በይኒ ዓይነት ስራሓት ኣሎ። ኦኬ፣ ብዙሕ፣ ብዙሕ፣ ብዙሕ ነገራት ኣሎ ንሕና ዘይንፈልጦ። ናይ ቀትሪ ስርሑ ከዓኒ ኣለዎ። እዚ መለነን ኮኦርዲኔተር ዝገብሮ ዝሰርዖ። ኦኬ፣ ዋላ እቲ ክንደክም ክንድቅስ ከለና እዚ መለነን ኣለዎ ታራ ዝፃወተሉ። መለነን እንታይ ምዃኑ ከዓ ፈሊጥና ኣለና። መለነን፣ ብመለነን ኣቲኻትና ከይትብሉ መለነን ፈሊጥኩም ኣለኹም። ቻርኮል። ኦኬ፣ ቻርኮል ምዃኑ ካርቦን 12 ኣብ ውሽጡ ከዓ 666 ከም ዘለዎ ብኡ እየ ቅድሚ ሕጂ 66 ንሕና ኣይትፍርሕዎ ንሕና ኢና ዝብለኩም ዝነበርኩ። ግን፣ በቲ ናይ መጽሓፍ ቅዱስ መፈራርሒ ኢሎም ዝጥቀሙሉ ኣብኡ ዝሰርዕዎ እቲ ምስጢር ማእታን ከይፍለጥ እዩ። ንሰብ ፍርሒ፣ ፍርሒ ብጣዕሚ፣ ብጣዕሚ ሕማቕ እዩ። እዚ ስለ ዝፈጠሩልና ክንመሃሮ ኣይንኽእልን። ማስ ክርድኣና ኣይክእልን እዩ። ግን ኣብ ብቆልዕትና ኣብ ትምህርትና ድሕን ምሂሮምና ግን ከነለሊ ንኽእል ኢና። ሽዑ እቲ ፍርዲ ናባና ይኸውን። ግን ስለ ደይተቐረበልና እንዲ ክቀረበልና ክኽእል ኣለዎ። ሰብ ክቐርበሉ ከሎ፣ ፍልጠት ከዓኒ፣ ኣይ ቲንክ፣ ኣኽቢሩ ክወስዶ ክኽእል ኣለዎ ይብል ኣነ። እዚ ምክብባር የድሊ እዩ ዝብል፣ ማለት እዩ። ኦኬ፣ ሕማም ፈጥፈጥ ንኣብነት እዚ ፓርኪንሰን ዲዚዝ ዝብልዎ ተዛሪበሉ እየ። ድሕን፣ ጎዲሉና መለነን፣ እዩ ድመጽእ። ንዕኦም፣ ካብ ምንታይ ከም ድመጽእ ኣይንፈልጦን ኢና፣ ሕክምና የብሉን እዮም ዝብሉ። ግን እዚ እቲ መለነን እዚ ካብዚ እንታይ እዩ ዝብሎ? ካብ ባሕሪ ብጭልፋ ድዮም ዝብሎ? ዋላ ብማንካ ከምኡ ዓይነት እዩ ናይ መለነን። መለነን ብዙሕ፣ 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 ብዙሕ ታራ ኣለዎ። ድሕን ዝያዳ ብመለነን ክትፈልጡ ደሊኹም ኣነ ዝያዳ ከስፍሖ ይኽእል እየ። ብዙሕ ነገር እዩ ዝገብር። ብጣዕሚ ዲፕ እዩ። ዓይንኻ ዓሚትካ ኣብ ውሽጥኻ ክትኣቱ ከለኻ እቲ ጸልማት ድመስለና ጸልማት ኣይኮነን ዝብል ኣነ ኩሉ ግዜ ክትኣላልዮ ክትክእል ኣለካ። መዓት ኢንፎርሜሽን ኣሎ። ኦኬ፣ ብኣኻ ተዛሪበ እንዴ። እዚ ኸዓ መለንን እንዳ ዓበና እየ እንዳተወደአ ከም ዝኸይድ ተዛሪበ እየ። ኦኬ፣ እዛ ስእሊ እዚኣ ኸዓ ገሊፀልኩም እየ። እዛ ስእሊ እዚኣ ከምኡ እያ ትመስል። እቲ ክርእይዎ ከለዉ ነዚ ሼፕ እዩ ዘለዎ። ኣብ ውሽጡ፣ እቲ ኤለመንትስ ኣለዎ። ኣብ ሓንጎልና ምስ ፒነል ግላንድ፣ ርክብ ኣለዎ ኮይኑ እዩ ዝሰርሕ። ኦኬ፣ ሞሎኖሳይት ይብልዎ። ኦኬ፣ እዚኣ ስእሊ እዚኣ ማለት እያ። እዚኣ ከዓ መለነን ሙሉኣት ንኽንከውን፣ ኦኬ፣ ይሕግዘና። እዚ እዩ ድማ እቶም ቀዳሞት፣ በላሕቲ ዝነበሩ፣ ኦኬ፣ ልኡማት፣ ኣይ ቲንክ ትግርኛ እያ ሰሚዐ ኣለኹ። ልኡማት፣ ጥዑማት፣ ስነ ስርዓት ዘለዎም፣ ለባማት፣ ኩሉ ተጠቓሊላ እያ መስለኒ። ልኡማት፣ ምስ መሬት ከዓኒ፣ ምስ መሬት እምንን ፍጥረትን፣ ዝነብሩ፣ ሓቢሮም ክነብሩ ዝኽእሉ። እዚ ይመስል ናይ ሎም መዓልቲ ተቖሪጻትኒ፣ ሶሪ፣ ናይ ግድን፣ ክምላእ ኣላ ኢለ እየ። ምኽንያቱ፣ እንታይ ይበሃል ክህበኩም። ሕጂ ደድሕሪ እዚኣ ትመፅእ ከዓኒ ሰብ ስለ ዝሓተተኒ ብዛዕባ ቅንኢ ሰሪሐ ኣለኹ ክትወፅኣ። ደድሕሪ እዚኣ መለነን ማለት እዩ። በዚ ክትፈልጡ ትደልዩ ድሕን ኮንኩም ብዙሓት ሰባት ኣለዉ። ግን ካብቶም ሰባት ሕጂ መፅሓፍ ኣላ ናይ መለነን ድሕን ከተፅንዑ ዝያዳ ስርዓት ናይ ምንባብ ድሕን ኣለኩም ኮይኑ The Science of Melanin ትብል ኣላ። The Science of Melanin, Dispelling the Myth ትብል ኣላ ብዶክተር ቲሞቲ ሞር። ኦኬ፣ ሓንቲ ሌላ ኣፍሪቃ ቅድሚ ሕጂ ኣነ ናቱ ረፈረንስ ሂበኩም እየ። ናቲ መፅሓፍ ኣርእየኩም ኣለኹ ናይ ሌላ ኣፍሪቃ ኣብቲ ናይ ቀደም ቪድዮ ብዛዕባ ናይ ኬሜት ናይ ኣፍሪቃ ነጋውስ ገለ ክዛረብ ከለኹ ሂበኩም ኣለኹ። ሌላ ኣፍሪቃ ብጣዕሚ ፍሉጥ እዩ። ብናይ ጥዕና ዛረብ እዩ፣ ብዛዕባ ሕብሪ ናይ መለነን ዛረብ እዩ፣ ብዛዕባ ኣፍሪቃ ነፍስን ታሪኽን ካልቸርን ዝዛረብ ዓብዪ እንታይ ይበሃል እዩ። ቡከተ ኮልመን፣ ቡከተ ኮልመን ከዓኒ ሽኮሪና ብዙሕ ብዙሕ እዩ ዝዛረብ። ኣፍሪቃ እንታይ ምዃና ዛረብ፣ ጸሊም እንታይ ምዃኑ ዛረብ። ካብ ኣፍሪቃ ከይዶም ትራቭል ዝገበሩ በዓል መን እዮም? እዞም ጠፍናቓት፣ እዞም ጠፍናቓት ንሕና ንብሎም፣ እቲ ናብራ እቲ ኤርያ ይቀይርዎም እምበር ሓደ ከም ዝኾኑ ዓይነቶም መን እዮም ጽቡቕ ገይሩ እዩ ዝገልጾ። ድሕን ብኡ ክትፈልጡ ደሊኹም ብዛዕባ ናይ ሰብ ከዓኒ እዚ ቡከተር ኮልመን ብጣዕሚ ብጣዕሚ ንፉዕ እዩ። ብዙሓት ኣለዉ፣ ብዙሓት፣ ዶክተር ፊል ቫለንታይን ኣሎ ናተይ ፌቨረት። ብዙሓት ኣለዉ፣ ብዙሓት ኣብ ርእሰይ ሕጂ ኣነ ብዙሓት መምሃራነይ ኣለዉ። ብዙሕ ግዜ ፎሎ ዝገብሮ መፅሓፍቶም ዘንብቦ ኣለዉ ብዙሓት ብዙሓት። ኦኬ፣ ግን ኣነ እስ ኢሉ ክህበኩም ረፈረንሳት ኣይደኒ። ኣነ ደስ ይብለኒ ናትና ዓይነት ረፈረንስ ምስቲ ንሕና ንነብሮ ከዛምደልኩም እምበር ሰልፍ ዲስፕሊን ናይ ምንባብ ድሕና ኣለኩም። ብዙሓት ብዙሓት ፈላጣት ብዙሓት ኣለዉ ንሰብ ክምህሩ ሬዲ ወፂኦም ዘለዉ። እዚ መስል ደቂ ነጋውስ ሕብርኹምን ኣፍሮኹምን ከኹርዓኩም ኣለዎ። ነብስኹም ክትፈትዉ ኣለኩም። ንኣሕዋትኩም ከዓኒ ነብሰን ክፈትዋ ክትሕግዝዎም ክትክእሉ ኣለኩም። ማእታን ደቅና ሙሉኣት ኮይነን ኩርዓት ብቆርበተንን ብከመይ ካበይ ከም ድመፃ፣ ኩሉ እዚ እቲ ናተን ካልቸር ክኮርዓ። ምክንያቱ ብዙሕ ብዙሕ ይረአ ኣሎ ሕብረን መቂሒ ኢለን ብዙሕ ብዙሕ ክቡር ኬሚካልን ዳመጅ ዝገብር እንታይ ይበሃልካ ንቆርበትካ ዝገብር መፂኡ ኣሎ። ምክንያቱ እዚ ከዓ ብዲዛይን እዩ። ብዙሕ ነገራት እንድዩ ዘዳኽም ንወዲ ሰብ ኣብዚ ዓለም ዝመፅእ ዘሎ። ስለዚ ካብዚ ክንጥንቀቅ ኣለና። መለነን እንታይ ምዃኑ ድሕን ፈሊጥና። ምክንያቱ ሓደ ሓደ ሰባት ኣለዉ ኣብ ፀሓይ ክወፁ ዘይክእሉ፣ እቲ ፀሓይ የንድዶም፣ ስኪን ካንሰር ድሕዞም ኣብ ፀሓይ ክወፁ ዘይክእሉ ሰባት ኣለዉ። ገሊኦም ክወፁ ዝነዱ ኣለዉ፣ ገሊኦም ብፍፁም ብፍፁም ክወፁ ዘይክእሉ ኣለዉ። ንዓና ከዓኒ ሕብሪ እዩ ዝህበና። ምክንያቱ ንሕና ኢና ዳስዋይ ንሕና ደቂ ፀሓይ ድብሉ። ስለዚ እዚ ንሕና ክንፈልጥ ክንክእል ኣለና። እቲ ነተን ኣሕዋትና እቲ ፅቡቅ ሕብረን፣ እቶም ደቅና እቲ ፅቡቅ ሕብሮም ብፍልጠት ከነፍልጦም ክንክእል ኣለና። እንታይ ምዃኑ፣ ንምንታይ እዮም ከምኡ ኮይኖም፣ እዚ ከነፍልጦም ክንክእል ኣለና። ድሕን ንሕና ፈሊጥና፣ ድሕን ንሕና ተማሂርና ኢኻ ንደቅና ከነፍልጦም ንኽእል። ሽዑ ነብሲ ተኣማምንነትን ኩርዓትን ይህልዎም ማለት እዩ። ነብሶም ከፍቅሩ። ድሕን ቆርበትካ እዚ ብግልፂ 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 ንሕና ንሪኦ ዘለና። ሓደ ሰብ ድሕን ቆርበቱ ከፃዕድዎ ሽግር ኣለዎ ማለት እዩ። ሓደ ሰብ ፀጉሩ ኣጣቢቑ ድሕን እንውሕ ኮይኑ ሽግር ኣለዎ ማለት እዩ። ወይ ከዓኒ ፊት ክገብር፣ ፊት ክገብር ማለት ከምቲ ሰብ ክመስል። ኦኬ፣ ሕጂ ሰብ ክትርኢ ከለኻ እቲ ኢደን ፀሊም፣ ገፀን ፅዕድው ዝበለ፣ ፀጉረን ካብተን ፃዓዱ ዝበሃላ ፀጉሪ ዝበዝሐ ብኳንቲቲ ብዙሕ ነገር ትረኣል። እዚ ንምንታይ ኮይኑ? እዚ ድኾነ ምኽንያት ኣለዎ። ምኽንያቱ እሲልካ ኣይኮነን። ማኣታን ኣብቲ መዓልታዊ ናብረአንሲ ሰላም ክረኽባ፣ ክመሳሰላ፣ ሚረር ክገብራ እዩ። ክንገብር እዩ። ኦኬ፣ ሕጂ እዚ ድሕን ፈሊጥናዮ ግን እንታይ እቲ ጸሊም ሕብሪ፣ እንታይ እቲ ጸጉሪ፣ እንታይ እዚ ኩሉ ብጸጉሪ ከማን ክዛረብ ኸለ እዚ ድሕን ፈሊጥናዮ ግን ሽዑ ኮሪዕና ብደለና ብሕብርና በቲ ንሕና ካበይ መጺና ካልቸርና ቋንቋና። ኣነ ብዙሕ ደዛርበኒ፣ እቲ መንእሰይ ሙሉእ ክኸውን፣ ክፈልጥ ኣለዎ። ንምንታይ ይጥመትከ? እቲ ናቱ ሕብሪ፣ እቲ ፍቲ ደሎ ኣብቲ ዘሎ ነጊረኩምሽ፣ እዚ ክንነቅሕ ክንክእል ኣለና። ሰላም ክንነብር ድሕን ኮይና ክንነቅሕ ኣለና። ዋላ እቲ ናትና ሕብሪ ኸማኒ ዘሰክፎም ሰባት ኣሎ፣ ምክንያቱ ክወስድዎ ደይክእሉ ነገራት ኣሎ። ዳትስ ዋይ ንሕና ሓቢርና ክንፅዕር ኣለና፣ ክንመሃር ኣለና፣ ነንሕድሕድና ክንተሓጋገዝ ኣለና፣ ክንፋቀር ኣለና። ዓድና ክንምለስ ንሕና ኣብኡ እዩ ዝመማና። ኦኬ፣ ምክንያቱ ደቅና ቆርበተን ክፍሕፍሓ ማእታን ክብላ ኣይንደሊን ኢና ዲና። ኣወዳትና ዋላ ኣዋለድና ነቲ ናይቲ ዓዲ ዝመስልዎ ክመስሉ ብዙሕ ፀቕጥታት ኣይከኣልዎን፣ ነብሶም ዝቆትሉ፣ ኣብ ድራግን ኣብ መስተን ኣብ እስር ቤትን ኣብ ጋንግስተርን ኣብ ገለ ኣብ ብዙሕ ዝወድቁ ሰባት ኣለዉ። ምክንያቱ ነፍሲ ተኣማመንነት ስለ ዘይብሉ። ነፍሲ ተኣማመንነት ኣደ ድሕን ደይብላ ኣቦ ድሕን ደይብሉ ቆልዑት ኣይክህልዎምን እዩ። ነፍሲ ተኣማመንነት ንክህልወና ኸ ከመይ ገይሩ እዩ ድመፅእ? ድሕን ንሕና ነቂሕና ድሕን ተማሂርና ዝኾነ ነገር። ኣነ ሕጂ ኤኒዌይ ቪድዮታት ከውፅአ፣ ሆፕፉሊ ክትጥቀሙሉ፣ ድሕን ሕቶታት ኣለኩም ከዓኒ፣ ክትሓቱኒ ፕሊስ። ኣይንፀራረፍ፣ ብኽብረት ድሕን ተሓታቲትና ንዝነውሐ ግዜ ብሰላም ክንነብር ንኽእል ኢና። ኣብቲ ንደልዮ ሽቶ ከዓ ቀልጢፍና ክንበፅሕ ንኽእል ይብል። ፈትወክሜ ኣዚ ብዕብዮ። ቻው።